ክቐትል እየ ኢልኒ፣ ዘመድ እዩ። ኣነ ኸ ኢለዮ እሞ ናይ ገመድ ክሰደልካ ኢለዮ። ግን ንመብዛሕትኡ ሰብ ኣይሰርሕን እዩ፣ ብፍላይ ክንደይ ለሚና ኣዲኡ ኣብ ፈቐዶ ጽርግያ ዝወጸት ሰብ እየ ዝፈልጥ። ሶ ተተረዲእኩም ካብዚ ተምሃሩ። ካብ ኤርትራስ ኣብዚኣ ትሕሸኒ ንዓይ፣ ኣዚ ስታይል ሓሶት ዘይብላ። ዋይ፣ ብስሩኸ እንታይ እዩ ዘመራርጽ ኣሎ? የለን፣ ድሕሪ ሕጂ ኢሳያስ የለን። ቅበጽ። ዋላ ናይ ትግራይ እውን ዋላ ናይ ኤርትራ እውን ዘለዉ መራሕቲ ሕውስውስ ኣቢልካ ብሓንሳብ። ለቒቕና ኣለና፣ ይቕርታ ግበረልና ህዝቢ ትግራይ። ቁልና ዘይትገድፉና ዘይትምሕሩና እዮም ዝበልኹም ዘለዉ። ሃም ሃይላንድ ተጠቒምካ ምድብራይ እዩ ኣብ ትግራይ። ኣብ ኤርትራ በለስ ይበልዕ ኣሎ፣ ኣብ ጥልያን ከይዱ ስፓጌቲ ይበልዕ። እዚ ዘይከውን እዩ፣ ኣብ ሕልሚ ኣይትንበር። ፈትያ ይጸልእ ተረኛ ኢና ይብለክ ኣለኹ፣ ተረኛ ኢና። ደቂ ሓንቲ መሬት እዮም ደጋፋይን ተቃዋማይን ዘለዉ። መንግስቲ ከመይ ገይሩ ከም ዝገድፎ ዝፈልጥ እየ፣ ገለ ገለ ብል ሓደ ገጅፍ ሓርኢ። ምስ ማዕበል ደኣ እሞ እንታይ እዩ ዘራኽበኩም ሕጂ ክልታኹም? ንዓኻትኩም ዘዘናኒ፣ ዘስሕቕ፣ ዘዘናግዕ፣ በቃ፣ ጥፋእ ንመስለኩም። እንታይ የናስሓካ መወዳእታኻ? በዓል ዕላማ ኢኻ እምበር፣ በዚ ናይ ኣቦታት ንብዓት ዶ ፖለቲካ ምሰራሕኻ? ካብ ፖለቲካ ናብ ቤተክርስትያን፣ ካብ ቤተክርስትያን ናብ ገለ ሕውስውስ ኣይበልኩም። ኣቦና ኣንጠንዮስ ክእሰሩን ክጭፍጨፉን እንከሎ ኣበይ ነይሩ? ጥዕና ሃበለይ፣ ከመይ ኣለኹም? ከመይ ትቕንዩታ? ክቡራትን ፍቱዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ደሕና ዲኹም? ናብ ናይ ሎማዓንቲ ቪድዮ እንኳዕ ደሓን መጻኹም። እሺ። ኣብ ናይ ሎማዓንቲ ቪድዮ ንሪኦም ዕላላትን ወግዕታትን ብዙሓት እዮም ማለት እዩ። ስለዚ ሓደሽቲ ኮይንኩም ሳብስክራይብ ግበሩ። ናብ ናይ ሎማዓንቲ ቪድዮ ንሓልፍ ኢና። ተዘራሪብናሎም መሰስ ክንብል ኢና ኣብቲ ጉዳይ እዚ። እንታይ ተባህለ? ምን በለ እዩ? እንታይ ዝበሃል ዘሎ? እንታይ ዝኸውን ዘሎ ኣብዚ ዓለም? 14 ዓመት ክኸውን እዩ። ንሱዳን ኣትዩ። ንሱዳን ኣትዩ ብለኒ፣ ገንዘብ ሰዲድክለይ ነብሰይ ክቐትል እየ ኢልኒ። ክንድዚኤን ገንዘብ ኣድልየና ኣለዋ፣ ሕጂ ተይገዛ ዓዲ ጸሊአዮ ነብሰይ ክቐትል እየ ኢልኒ። ኣይገርመኩምን? ኣነ ኸዓ ቀጭ ተመጺኒ ኸዓ ሸይጣን እየ። ኣይበሃልን እዩ ከምኡ፣ ግን ኣይርስዓን እዩ። ስጋ ሕጂ ብጣዕሚ እዩ ደመስግነኒ። ከማኺ እኮ፣ ከማኺ ሰብ የለን ገለ እዩ ድብለኒ። ነብሰይ ክቐትል እየ ኢልኒ፣ ዘመድ እዩ። ኣነ ኸ ኢለዮ እሞ ናይ ገመድ ክሰደልካ ኢለዮ። ምኽንያቱ ከምዚ ዓይነት ባህርን ከምዚ ዓይነት ኣተሓሳስባ እንተሊካ ኤሮጳ መጺኻ ኣይትኽእሎን ኢኻ ኢለዮ። ኣብኡ ከለኻ ሕሸካ ንዓና ኣይተድክመና ኢለዮ። ናይ ሱዳን ናብራ እንድሕር ከቢድ ኢልካዮ ኢለዮ፣ ናይ ኤሮጳ ናብራ ኣይትኽእሎን ኢኻ ኢለዮ። ስለዚ ብሓጺሩ ሲ፣ ማለት እንድሕር ደኣ ኣብ ኢሮፕ ምቕማጥ ክትቅመጥ ደሊኻስ ዓዲ ጭንቂ እዩ፣ ይኸብድ እዩ። ስለዚ ንስኻ ዘይትደልዮ ህይወት ክትምነ፣ እቲ ዘለኻዮ ህይወት ክትስእኖ የብልካን፣ ወይ ከዓ ዘይትረኽቦ ህይወት ክትምነ፣ ዘይትዕወተሉ ህይወት ክትምነ፣ እቲ ዘለኻዮ ህይወት ክትስእኖ የብልካን ዝብል መልእኽቲ ኣለዋ ማለት እዩ። እዚ ጽቡቕ መልእኽቲ እዩ፣ እቲ ንዑ ዝሃብክዮ፣ ንዕኡ ኸዓ እሪሞ ይኸውን እዩ። ግን ንመብዛሕትኡ ሰብ ኣይሰርሕን እዩ። ብፍላይ እንድሕር ደኣ ሰብ ጸጊምዎ፣ እቲ ዝመኸርክዮ ምኽሪ እውን ኣጋጣሚ ኮይኑ ወይ ስለ ዘይተሳኽዓሉ ሰሚዕኪ እምበር፣ ክሰምዐካ ናይ ምኽኣል ተኽእሎስ ብጣዕሚ ውሑድ እዩ ማለት እዩ። ገመድ ድኾን እሞ ክሰደልካ ኢለዮ ኣነ ኸዓኒ። ተረዲእኩም? ድሕሪኡ ከይዱ፣ ዓዲ ዓረብ ከይዱ፣ ገለመልታት፣ እሱ ሓጋዚ ስድራ ኮይኑ፣ እሱ ሓጋዚ ቤተሰቡ ኮይኑ። ተረዲእኩም? ኣዲኡ ዓይነ ስውር፣ ኣቡኡ ዓይነ ስውር፣ ሓንካስ ሰብ ኣሎ። ኣቡኡ ወይ ስድርኡ ወይ ከዓ ናይ ሕማም ምኽንያት ኣሎ። ኣነ ነቦይ ክኾነሉ እየ፣ ኣብ ኤርትራ ስራሕ ኣይረኸብኩን ዝበለ ሰብ ኣሎ። ንስኻ ኣብ ኤሮፓ ኣቲኻ ዝዕድል ረኺብኪያ ክትኮን ትኽእል ኢኻ። ኣብ ኤሮፓ ኣቲኻ እዚ ኩሉ ነገር ረኺብኪያ ክትኮን ትኽእል ኢኻ። ኣነ ክነግረካ፣ እቶም ካብ ኣዲስ ኣበባ ንዓሰብ ዝተሰጎጉ ኣነ ብጣዕሚ ሕር ዘብለኒ። ናይ ብሓቂ ይብለካ ኣለኹ። ኣነ ቅድሚ ኣምላኽ ይብለካ ኣለኹ። ኣነ ንኢትዮጵያ ክመጽእ ክንደይ ገንዘብ ዝተኸፈለሉ ሰብ እየ ዝፈልጥ። ክንደይ ለሚና ኣዲኡ ኣብ ፈቐዶ ጽርግያ ዝወጸት ሰብ እየ ዝፈልጥ። እወ፣ ሕጂ እቲ ሓቂ እዚ እዩ ማለት እዩ። ነቶም ኣቕልል ኣቢልኩም ይመለሱ፣ እንታይ ከ ክገብሩ ነይሮም፣ ነዚ ስርዓት እንዳደገፉ ደኣ ገለ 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 ኢልኩም ዝተዛረብኩም ሰባት ዝምልከት ወግዒ እዩ። ነቶም ይደፍኡ ዶ፣ በዚ ይኺዱ ዶ፣ በዚ ይሕለፉ ገለ ትብሉ ፈረድቲ፣ ኣብ እዚ ሎሚ ግዜና ዘለኹም ናይቲ መንእሰይ መርገምን ማስጣን ክወርደና እዩ ዘይትብሉ ሰባት፣ ናታትኩም ምእንታን ማለት እንታይ ምዃኑ ክትፈልጡ፣ እቲ መንእሰይ ዝዛረቦ ዘሎ እዚ ንኡስ እዩ ምሽ? ተተረዲእኩም ማለት እየ፣ ብዝነኣሰ ሰብ ዕድመ ገይረ ዝዛረበኩም ዘለኹ። ሶ ተተረዲእኩም ካብዚ ተምሃሩ። ሕጂ ትኸዱ ዶ ተልኩም ኣይከይድን እየ። ሕጂ at this time ኣብ ኤርትራ ክትነብር ትደሊ ዶ መሪካ ተልኩ ክነብር ኣይደልን እየ። ኣብዚ ክነብር እየ ትደሊ። ምኽንያቱ ኣብዚኣ ትጥዕም፣ ካብ ኤርትራስ ኣብዚኣ ትሕሸኒ ንዓይ። At this time ሓሶት ዘይብላ ሓፋስ ጽሪቲ ዘረባ። At this time ሞኒካ ይትሓረካዊ ኣብ ኖርወይ ዶ ክትመርጽ ትደሊ ኣብ ብስሩኸ እንታይ ዘመራርፅ ኣለዎ? እዚ እኮ ከም ንምርጫ መን የቕሪቡልካ ብስሩ እዚ ከምዚ ኢሉ ማለት እዩ። እቲ ዋና ስሕተት እኮ ካብዚ እዩ ዝጅምር። መን እዩ እቲ መማረፂ ዝህበኪ ዘሎ? ከምዚ ዓይነት መማረፂ ሲ እንታዋይ ሰብ እዩ? ሞኒካ ኣብዚ ዲኺ ክትነብሪ ትደሊስ ኣብ ኖርወይ ዲኺ ክትነብሪ ትደሊስ ኣብ ኤርትራ ኢሉ? ኣብ ኖርወይ ዲኻ ክትነብር ትደሊስ ኣብ ኢትዮጵያ ኢልንስ፣ ንፅድቂ ኢለ ንኢትዮጵያ ገለ ክብል ይኽእል ተኾይነ። ብስሩ እንታይ ኢኻ ትሓስብ ዘለኻ ብስሩ? ሕጂ ካብ ኣፍሪካ ካብ ዝኾነ ትኾን ዓዲ ኣትሊስት ወፂኡ ዘሎ ዝኾነ ሰብ ይሕሾ እዩ ዝብል ግምት እዩ ዘለኒ ማለት እዩ። ግደፎ ኢሳያስ፣ ኢሳያስ ኣውፃዮ። የለን ድሕሪ ሕጂ ኢሳያስ የለን። ቅበፅ ቅበፅ ኢልካ ኢሳያስ ትማሊ ወዲ 80 ዓመት ዝኾነ ነገር ገብር ኣይክእልን እዩ። ወዲ እዩ፣ ዕድመ የብሉን። እንታይ ግበር ትብልዎ ኣለኹም ሰብኣይ? ልዕሊ ዓቕሙ ዕዮ ገዛ ኣይትሃብዎ። ኣኸለ በቃ። እንድሕር ትፈትዎ ኮንኩም ኣመስጊንኩም በርዘይ ጌርኩም ቻው፣ ወዲና። ቶርታ ቁረስሉ፣ ኣፋንዎ፣ ተወዲያ። ሶ መዓዘ ኢና እንታይ እዩ ዝበሃል ቶርታ ክንቆርሰሉ? ሓቢርና ኢና ክንቆርሰሎም ቶርታ እክብክብ ኣቢልና ማለት እዩ። እዞም ዓበይቲ ዋላ ናይ ትግራይ እውን ዋላ ናይ ኤርትራ እውን ዘለዎ መራሕቲ ሕውስውስ ኣቢልካ ብሓንሳብ እንታይ እዩ ዝበሃል ናይ ምስናይ ጋሻ ገለ ጌርና ማለት እዩ። ዌልጎ ንገብረሎም። ሽዑ ተኽብር ትግራይ ብሓሙሽተ ሰባት ትሕመስ ኣላ ኣቦይ ሓጂ። ብፍላይ ሓሙሽተ ሰባት እስኹም ካብ ዓረኹም ትግራይ ክትዕሪ እያ። ክልቲኦኹም ጌታቸው ረዳ፣ ጌታቸው ኣሰፋ፣ ዶክተር ደብረጽዮን፣ ኣለም ጀንጀሪኖ፣ መን ነው? መን እያ ስማ? መንጀሪኖ። ሓሙሽቲኦኹም ተትዕርዩ ነይርኩም ብርግጸኝነት ዘብ ትግራይ ተፈጢሩ እኒኦ ክፍፍል ጠጠው ክብል ነይሩ እዩ። ወይም እሕጽርዎ፣ ሓሙሽቲኦኹም ልመላእ ህዝቢ ትግራይ ኣብ ሚድያ ቀሪብኩም ይቕርታ ሓቲትኩም መፍትሒ ናይቲ ጸገም ኮይንና ኣለና፣ ካብ ሎማዓንቲ ጀሚርና ለቒቕና ኣለና፣ ይቕርታ ግበረልና ህዝቢ ትግራይ ተትብሉ ኢለ ኩላ ትግራይ ክትዕሪ ነይራ እያ ብሓንቲ ሻዕ። ምንም ኣፈላላይ የምተፈጠረ ብርግጸኝነት። ኣባኹም እዩ እኒኦ እቲ ሽግር ብግልጺ ክናገረኩም። እቶም ሰብኣይ እዚኦም ተዛረብዋ ዘረባ ሕጅስ ንገለገሊኡስ ከም መስሓቂት ኮይና እያ ኣገልጊላቶ እምበር ሓቂ እያ እኮ። በቃ እቶም ዓዲ ዝሕምሱ ዘለዉ በዓል መን እዮም ዝበሃሉ እንድሕር ደኣ ኢልኩምስ ንሳቶም እዮም። ካሊእ ዝሕምስ የብላን። ሶ ብፈቓድኩም ንምንታይ ዘይትለቁልና፣ ዘይትገድፉና፣ ዘይትምሕሩና እዮም ዝብልኹም ዘለዉ። መሓሩና ይብልኹም ኣለዉ። ዝኾነ ውድብ ዝኾነ ገለ ገንዘብኩም ከይትህብዎም። እስኹም ሚልዮን ከፊልኩም ተቃወምቲ ኢና ትብሉ፣ ተቃወምቲ ኣባሃልቲ ተቃለስቲ ኢና ኢልኩም ትዓፍሩ፣ ሚልዮን ኣዋፂእኩም ኣለኹም ኦረዲ። ኢሳያስ ከም ቀደሙ ኣብ ኤርትራ በለስ ይበልዕ ኣሎ፣ ኣብ ጥልያን ከይዱ ስፓጌቲ ይበልዕ። ናትካ ኣተሓሳስባ ከዓ ንወይኒ ንስኻ ንባዕልኻ ነቲ መንግስቲ ሚልዮን ኣዋፂኻ ኣለኻ፣ ግን እቲ ድኻ ከም ቀደሙ ሕጂ እውን ይስደድ። እታ ብግርባ ማይ ትሽከም ዝነበረት ኣዴኻ ሕጂ እውን ቡያ ትሽከም ዘላ። ሶ እንታይ ተፈላላይ ማለት እዩ? ንስኻ ኣብዚ ስኳ ማለት እዩ ኣብቲ ምቅዋም ደንበ ተቃውሞ ድዩ ዝበሃል ዝበልዑ ሰባት ኣለዉ፣ ንሳቶም ይሃጥሩ ኣለዉ። ኣብቶም ደንበ ምድጋፍ ከ እንታይ ኢኻ ትበሃል ሕጂ ንስኻ? ደንበ ደገፍቲ ከ እንታይ እዮም ክበሃሉ? ተዋፂኡስ ንጥሜት ኮይኑ ዝኾነ ሰብ ዘይበልዖ ጠፊኡ ማለት እኮ እዩ። እስኪ ቀፅል እሺ። እሺ። ንስኹምን ከማና ተሰዲድኩም ኣብ ዓዲ ስደት ተጓሒፍኩም ኢኹም ትነብሩ ዘለኹም። ተረዲእኩም? ስለዚ ንዓና እቲ ሓቂ ስለተዛረብና፣ ኣብ ሶሻል ሚድያ ስለተኻታዕናኩም፣ እዚ እቲ ሓቂ ስለዝበልናኩም፣ በቃ ስለዘይከኣልኩምናስ ብስድራና ክተፈራርሑና ትፍትኑ፣ ብስድራና ትመፁ ትፍትኑ፣ ብስድራና ኣፍና ክትሓትሙና ትመፁ። እዚ ዘይከውን እዩ። ኣብ ሕልሚ ኣይትንበር። ክትስዋእ ብጣዕሚ ትኽክል ኣለኻ መንእሰይ። ዝኾነ ትሕቶ ትሓትት ኣለኻ ግን ድሕረ ባይታ የጽንዕዎ ኢኻ ትበሃል። ድሕረ ባይታ ማታ ተጽንዐኒ በረኻ ደምሳኻ ካብ ተትላል ኮይኖሮ። ስለዚ ብጣዕሚ ይሽገር። ኣነ ሓደ ሓደ ግዜ ስዋእ እንታይ ዓይነት ክረድና። ዲሞክራሲ ማለት ድሕረ ባይታይ እሞ እንታይ ኢኻ ተጽንዐለይ ኢልዋ መንእሰይ። እንታይ ኢኻ ተጽንዐለይ ድሕረ ባይታይ ሲ ከርተት ደብለ ነበርኩ ምሳኻ ኣይትፈልጠኒ እንዲኻ ኮይንካ እኮ እዩ። ትኽክል እዩ። እትፈትዮ ጥራሕ እናሽሞንሞንካ ምንጋር ጥራሕ ኣይኮነን። ዲሞክራሲ ማለት ትጸላዕላዕ ይብለካ ቃል እውን ዝንገረሉ እስካብ ዝኾነ ንመሰለና ሓሳብ ንገልጽ። ኣብ ትግራይ ቅድሚ እዚ ግደ መንእሰይ እንታይ ነይሩ? ክሻው ዛለሙዓንቲ ዕለት ግደ መንእሰይ ልውግእ ይልድለ፣ ላብ ሓዊ ይልድለ እምበይ መንእሰይ ኣብ ጥቕምኻ ሃም ሃይላንድ ተጠቒምካ ምድብራይ እዩ ኣብ ትግራይ። እዚኣ እታ ቅንዕቲ ዘረባ። መንእሰይስ እንታይ እዩ ዝድለ? መንእሰይ ንምንታይ እዩ ዝድለ ኣብ ዓድና? እስኪ ናይ ብሓቂ ኢና እኮ ነውግዐሉ ዘለና እቲ ጉዳይ እዚ፣ እቲ ዲስከስ ንገብረሉ ዘለና። መንእሰይ ትግራይ ሲ ንምንታይ እዩ ዝድለ ቅድሚ ሕጂ? ቃልሲ ምስ ኮነ ዘይንስኹም ፈላጥ የለን፣ ዘይተገብረ የለን፣ ዘይትደፍእዎ ጎቦ የለን። እቲ ገጣማይ እቲ ኸያናይ ንባዕሉ ማለት እዩ ካበይ ከም ዝመፀ ኣብ ሰማይ እንተትረኽበኒ ምተጋገኻኒ ዶ ወዘተ ዶ ዝበሃሉ ደርፍታት፣ እዚ ብምሉእ ብፕሮፓጋንዳ እንዳተደረፈ እንዳተደረፈ ነዚ ኩሉ ናብ ሓዊ እቲኻ ዳሕራይ ኣብቲ ማእኸል ሓዊ ምስ ኮነ እቲ መንእሰይ ኣይ ንገለገሊኡስ ወረ ድሓን ኣይንፈልጠካን ነርና ዝብል ኣፈ ይውፅኦ እምበር ብወረቐት ኣይንፈልጠካን ተባሂሉ ተፃሒፉ እንድዩ። እቲ መንእሰይ ይሕዝን እዩ። ኤኒወይስ ግን ክግልበጠኩም እዩ። ፎትያ ይፀልኡ ተረኛ ኢና ይብለክ ኣለኹ። ተረኛ ኢና፣ ተረኛ ኢና፣ ተረኛ ኢና። ሰበ ስልጣን ኢና ሕዚ ንሕና ተረኛታት ኢና ይብለክን ኣለኹ። ፎቲኽን ፀሊእኽን ገጨውጨው ትብላ ኢኽን ናብዚ ትብላ ኢኽን ግስመክን ኢና ንግስመክን ኢና። እንድሕ ዓቢኽን ነብራ ትኾንክን ትነብራ ተዓቢኽን ንግስመክን ኢና። ንሕና ለለይ ንግስመክን ሰብኣይሲ ኣቱም ንዕንዶ እንታይ ኢኹም ክትዝንግዑ ገለ ኢልዎ። ድሓር እሺ እንዳበለስ ድንጉይ ምስ በለስ ዋእ እንኳዕ ንስኹም ሰበይተይ ትኾኑ ነይርኩም ኢልዎ። እንታይ ምገበርኩም ይብለሉስ ምፈታሕኹኹም ኢልዎ። ኣነስ የፈትሓኩም ኢዶ ኢሉ ሰብኣይ ከዓ። ሕጂ ድማስ ንሕናስ የንግስመካ ኢዶ ኣታ ዓንጃል ዝኒኤኻ ርእሲ ድንሽ። እቲ መንእሰይ እንተ ደኣ ናይ ብሓቂ ፖለቲሻን ንእሽተይ ግደፎም ፖለቲሻን እንኳን ንእሽተይ ናይ ፖለቲካ ኣምር እንተ ደኣ ኣላቶ ኮይና እሞ ፖለቲካ እየ ዝሰርሕ ዘለኹ ኢሉ ዝሓስብ ተኮይኑ ንሱ ምስ ኩሎም ምስቶም ደገፍትን ተቃወምትን ተወሃሂዶም ሓደ ዝስዕር ፖለቲካዊ ሓይሊ ዋላ እቶም ከም ኣሕዋት ይህን ምሂን ክበሃሃሉ እዚ ባህሪ ናይ ፖለቲካ እዩ፣ ናይ ደቂ ሃገር እዩ። ናይ ሓሳብ ፍልላይ ኣይኮነን ሕማቅ ክራኸቡ ግን ኣለዎም። ክልተ ጫፍ ክኾኑ ይብሎምን። ደቂ ሓንቲ መሬት እዮም ደጋፋይን ተቃዋማይን ዘለዉ ደቂ ሓንቲ ማህፀን ማለት እዩ። ክሳብ ሕጂ ዝዛረብሉ ዓያሹ ንሕና እኳ ዛሪና መንግስቲ ከመይ ገይሩ ከም ዝፈርዖ በሉ ኣነ እኮ ፃረ መንግስቲ ከመይ ገይሩ ከም ዝገድፎ ዝፈልጥ እየ ገለ ገለ ብል ሓደ ገጅፍ ሓርኢ 45 ዓመት ኣብ ስደት ተቐሚጡ ሕጂ በዓል ግመል ክንዲ ግዛዕ ድኸውን ብሬት ጓል ሕሲሙ ካብ ሜዳ ሰሪቑ ሰራዊትን ውድብን ከዲዑ ንደርጊ ኢሉ ዝሃበ ከዳዕ ሓሳውስ ኣነ እኮ ኣብልዮ ዶ ወጣ እባ እንታይ ገይሩላ ዝዓደይ ኣነ ንኤርትራ ብረት ኣይወሰድኩላ ዋላ ቁምብላ ኣይወሰድኩላ ገርም ይብሉ ኣሓፍር እዩ። ወጠጠያ ንወጠጦ እንትፋረዱስ ኣይንተሓረዱ እዩ። ብቐዳማይ ከዓ ስርናይ ሰሪቕካ ገለ ተኣሲርካ ትበሃል ነርካ ንስኻ ንባዕልኻ። ሓረና እዩ ህውከት እኮ እዩ በቃ ህውከት እዩ እምበር ኣብዚኣ ደኣ ሕጂ መን ሰማዕ የብልካ ነ ዝእስ ኣብ ዘይፈልጥዎ ዓዲ ከይዱ ማእሰን ፅፉ ዘይበለ ሕጂ ደኣ ታሪክ ነጋሪ ኮይንካ ቀሪብካልና ኣለኻ። ምስ ማዕበል ደኣ እሞ እንታይ እዩ ዘራኽበኩም ሕጂ ክልታኹም ሌብነት ተዘይኮይኑ ወይ ድማ ሕስድና እንተዘይኮይኑስ እንታይ ዘራኽብ ኣለኩም? ወዲ ጣባ ግደፍ እስከ። ኣረጋይ ሓጎስ ደኣ እሞ ጥዑይ እንድዩ ማለት ትዛረቦ ካብ ኣፍልጦ ነፃ ክኸውን ይኽእል፣ ብፍልጠት ዝተደረኸ ክኸውን ይኽእል፣ ግን ፀርፈ ይፀረፍን ተወሓደ እየ ዝብል ተወሓደ ይፀረፍን። ማዕበል ግን ዋላ እቲ ዘረብኡ ዝዛረቦ ጥዑይ ክኸውን ይኽእል እዩ፣ ኣዘራርብኡ ግን ጥዑይ ስለ ዘይኮነ ኣብ ዘይጥዕና እዩ ዝምደብ እዩ። ሶ ሕክምና ዘድልዮ መን እዩ እንተተባሂሉ ማዕበል። ዝፍተወሉ እዩ እምበር ማእከላይ መርገፂ ሒዝካ ንዓኻትኩም ዘዘናኒ ዘስሕቕ ዘዘናግዕ በቃ ጠፋእኒ መስለኩም? ኣይጠፋእናን እኮ ክንቃለስ ክነዕውቶ እንደሊ ቃልሲ ከመይ ጌርካ ላይክ ይርከብ፣ ከመይ ጌርካ ሳብስክራይብ ሓራይ ስኢልካ ኣይተሃድድ። ሕጂ ሰልጠነ ናብዚ መፂኻ እንታይ መሲልካ ስኢልካ ሳብስክራይብ ኮሜዲ ታይፕ ኣለዎ፣ ተረዲእካ ዶ? ታይፕ ኣለዎ። ከምዚ ዝበለ ጭሕም ሒዝካ ንባዕሉ ከምዚ እየ ሰሪስካ ከምቲ ንስኻ ተቕርቦ ዘለኻ መደብ ኣምፂኻ መዋዘይ መዋግዒ ቻነል ኣይትሰርሕን ማለት እየ ኮንኩ ሰሪሕካ ኣለኻ እንዲኻ። ግን እቶም ኮሜዲ ዝፈጥሩ ዘለዉ ኣብቲ ኮሜዲኦም ሰብ ሞያ እዮም። እቶም ሲሪየስ ዝኾነ ኢሹ ኣልዒሎም ዝዛረቡ ዘለዉ ከዓ ኣብቲ ሞያኦም ሰብ ሞያ እዮም። ንስኻ ሕጂ ኣብቲ ሞያኻ ሰብ ሞያ ኢኻ ማለት በዓል ሞያ ኢኻ። ሶ መን ዶ ኣይትቐፅል ሳብስክራይብ ኣይትወስኽ ኢሉካ እዩ። ማእኸላይ ክንከውን ንምደለና ነርና ገለ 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 እንታይ የናስሓካ መወዳእታኻ ጣዕሳ ኣይተምፅእ ማለት እዩ። ሶ በዚ ተረዳእኒ ትሰሚዕኻ እንዶ? ይርከብ ከመይ ጌርካ ቪው ይርከብ ጠፋእና መስለኩም? ኣይጠፋእናን ኣይጠፋእናን። ኣብ ቁም ነገር ኣብ ሓቂ ነቲ ህዝብና ሲ በቲ ሓቂ ጎደና ክነመላልሶ ንደሊ፣ ህዝብና ፍትሒ ክረክብ ንደሊ። ከምኡ እዩ። ኣስዋይ እኮ ፀላእትና ብዙሓት እዮም። ኣብ ቤተ ክርስቲያን እሺ። ኖ ምቋመ ኣዋልድ ኣሎ፣ ምቋመ ተባዒት ኣሎ፣ እወ። ምቋመ ኣንስት ኣሎ። ጓል ኣንስተይቲ ከበሮ ክትሃርም እንተኮይና ናብ ደቂ ኣንስትዮ ገጻ እያ ትገብር። ሎሚ ግን ትምህርቲ ሰንበት ስለ ዝኾነ ዝሙት እኮ ኢኹም ተላምድዎ ዘለኹም። ብሓንሳእ ንዕን ሸብሸብ ይበሃሉ። እሺ። ትርእኒ ይርእየኪ ትርእኒ ይበሃል ማለት ትብል እሞ ምስ ከደት ክትዝምሪ ከለኽስ ኣብዛ ልበይ ኣቲኺ ይብላ። ትኣትወ። ትኣትወ። ይዝምሩ ከምዚ ክትብል ከላ ከምዚ ክብል ከሎ ናይ ሰማይ ዶ ይረኣይ መስለኩምስ ዓይና ዓይና ባ ኖ ክሳዳ ቅርጣ ክብል እዩ ዝውዕል እቲ ትምህርቲ ሰንበት ከምዚ ኣብ መጨረሻ። እዚኣ ትኽክል እያ፣ ትኽክል እያ እዚኣ። ኣይ ናይ ብሓቂ ናይ ዲቁ ሎማዓንቲ ተመቻሕትና ኣላ። ትኽክል እያ እዚኣ። እንታይ እዩ ኣቃውማ ዝበሃልስ ኣለዎ። ብሰሜን ዝኾነሉ ብደቡብ ዝኾነሉ ምኽንያት ኣለዎ። ስኢልካ ጠጠው ይበሃል ናታ ገለገሊኹም ነፀላ ተኸዲንኩም ከድኩም ግትር ትብሉ ኣብቲ ቅድሚት። ኣብቲ ናይ ደቂ ኣንስትዮ ቦታ መቖሚ ብምሳሌ እዩ ከምኡ ተሰሪሑ። ወድን ጓልን ኣብ ቤተ ክርስቲያን ወይ ኣብ ቤተ ጸሎት እንትኾኑ እንተለዉ ሲ ምእንታን ናብ ካሊእ ሓሳብ ከይኸዱ ክመሳሰጡ ስለ ዘለዎም ኣብቲ ጸሎት ምስጥ ኢሎም ናብ ሰማያዊ ኣቦኦም ድሕሪ ዳ ጸሎት ከብጽሑ ኮይኖምስ ክረሓቑ ኣለዎም ነንሕድሕዶም። ስምዑና ኣባ ኣብኩም ዲ። እንታይ ኢኻ ተዋቕዕ ዘለኻ እዩ ዝብል ዘሎ። እንታይ ኢኻ ተዋቕዕ ዘለኻ? ኣብ ከምዚ እዋን ደጋጊምካ ኣርእስቲ ከተቐይር ትፍትን። ህዝቢ ንሕናን ትብሎ ዘለኻ ኸ መን እዩ? ህዝቢ ሓጊዙ ይሕግዝ ኣሎ፣ ክሕግዝካ እዩ። ኣጀንዳ እንዲኻ ክትቅይር ደሊኻ? ኣርእስቲ ኣይመረጽካን። በዓል ዕላማ ኢኻ እምበር፣ በዓል ዕላማ ኢኻ እምበር፣ በዚ ናይ ኣቦታት ንብዓት ዶ ፖለቲካ ምሰራሕኻ? ኣየንስትኻን ኣዕሩኽትኻን ተዓዘብ ጥራይ። ህዝቢ ክሕግዝ ከሎ ዓይንኻ ደም ክመልእ እዩ ኢሉ። ሓራይ፣ ስለዚ እቲ ናይ መቐዳማይ ዝነበረ ሓገዝ ምስ ካሊእ ሰብ ዘራኽብ የብሉን። ዝኾነ ገዳም እንታይ እዩ እዚ ፖለቲካ? ምስ ምንታይ ተራኺቡ እዩ? ሓደ ገዳም ኣሎ፣ እቶት ኣዋፅኡ ተባሂሉስ እቲ ገዳም ከይፈርስ ተባሂሉ ወይ ከዓ ተፀጊምና ኢሎም እቶም ፈለስቲ ለሚኖም። እንታይ እዩ እዚ ምስዚ ዘራኽብ ኣለዎ ኮይኑ? እቶም ሰባት ልቢ እንዳገበርኩም ንሓጢኣትኩም ንፅድቅኹም እንዳፈራሕኩም ባኒ ስርሑ። እቲ ዝበዝሐ ክፋል ክርስትና ኣማኒ ኦርቶዶክስ፣ እቲ ዝበዝሐ ክፋል ቅሬታ ኣለዎ። ኣበይ ነይርኩም? ኣበይ ነይርኩም? ኣበይ ነይርኩም? ኣቦና ኣንጠንዮስ ክእሰሩን ክጭፍጨፉን እንከሎ ኣበይ ነይርኩም? ስጋ ሞት መዓርጎም ተመንጢሉ ኣብ ሓደ ቪላ ገዛ ብዋርድያ ክሕለዉ ከሎ ኣበይ ነይርኩም? ንጹር ዝኾነ ሓበሬታ ናብዚ ህዝቢ እዚ ሃብዎ። ሽዑ ኢድ ናይዚ ህዝቢ እዚ ከመይ ክዝርጋሕ ከም ዝኽእል ክትርእይዎ ኢኹም። ኣቤት፣ እዚ ፈኸራን ታህዲድን ዝበዝሐ ትውልዲ ከዓ መፅዩ። ኣበይ ነይርኩም? ንስኻ ንባዕልኻ ኣበይ ነይርካ? ንምንታይ ኣበይ ነይርኩም ኢልካ እታ ኩዕሶ ኣልዒልካ ትድርብያ ኣለኻ? ንስኻ ንባዕልኻ ወለድኻ ሕተት እስከ ኣብ ጥቓኻ ዘለዉ። እዚ እኮ ሓበሻ ንምንታይ ኢና ዘይንፈልጦ ነበርና ዝመስለና እቲ መርገምን እቲ መከራን ማለት እዩ። እንድሕር ደኣ ተዛሪብካስ ቁርምድ እያ፣ እንድሕር ደኣ ተዛሪብካ እስር እያ። ሶ እቲ ሰብ ፈሪሕና ነርና እምበር ነርና እዩ ክብለካ ካሊእ ለውጢ የብሉን። ከም ካሊእስ ኣይነምስሎ በሃላ እየ ማለት እዩ። ሓገዝን ናብ ፖለቲካ፣ ካብ ፖለቲካ ናብ ቤተክርስትያን፣ ካብ ቤተክርስትያን ናብ ገለ ሕውስውስ ኣይበልኩም። ግልፂ እንድዩ እዚ እኮ እንታይ። ዝኾነ ገዳማውያን ኣለዉ፣ ኣብ ገዳም ዝነብሩ ኣቦታት ፀጊሙና ኢሎም እንድሕር ደኣ ለሚኖም ንዕኦም ትልእኽ ኣይልእኽን እንተኢልካ ድማ ግዴታ በፍንጫኻ ወጢጡ ለኣኽ ዝበለካ የለን ብቐርንኻ ማለት እዩ። ተወዲኣ ዶ? እዚኣ እታ ናይ ሎማዓንቲ ቪድዮ ነዚኣ ትመስል። ክሳብ መወዳእታ ስለ ዝተኸታተልኩም ኣዝየ ኣዝየ ዘመስግን ማለት እዩ። ልዋም ቅነ ክኾነልኩም እየ ዝምነ። ቻው። ደሕና ቀንዩታ። ጉድ ናይት። ደሕና ሕደሩ ኣሕዋተይ ማለት እዩ።